ኣብ ሰውነትና ዝተጎድኡን ዝኣረጉን ውሃያታትናን ዘፅረን ዝዓልን ስብሒ ዘጥፍእ ንኣካላትና ንሓንጎልናን ሓይሊ ዝህብ ናይ ሜታቦሊዝም ስዊች ከም ዘሎ ንፈልጥ ዶ? እዚ ኢንተርሚተንት ፋስቲንግ ወይ ጾም ኢልና ንፅውዖ። ግናኸ መብዛሕትና ብኣገባብ ልክዕ ኣገባብ ስለ ዘይንገብሮ 80% ካብቲ ረብሓታት ኣይንረኽቦን ኢና። ናይዚ ሜታቦሊዝም ስዊች እዚ ከመይ ኢሉ ይሰርሕ? እንታይ እዩ ጥቕምታት ናይ ጾም? ክንደይ ሰዓታት ምፅዋም እቲ ዝበለፀ? እዝን ካልእ ሕቶታትን ኣብዛ ቪድዮ እዚኣ ክንምልሶም ኢና። ኢንተርሚተንት ፋስቲንግ ወይ ጾም ክንብል ከለና ዓይነት ኣገባብ ኣመጋግባ ኮይኑ ንበልዓሉ ሰዓታትን ንስዕረሉ ሰዓታትን ክንፈላለ ከለና ማለት እዩ። ንኣብነት ሓደ ሰብ ንመዓልቲ ብውሕዱ 3 ሻዕ ይበልዕ። ንኮ ቁርሲ ክንቆርስ ኢና፣ ፋዱስ ምሳሕ ኣሎ፣ ምሸት ከዓ ድራር ማለት እዩ። ከምዚ ክንገብርን ከለና መዓልቲ ከባቢ 14 ክሳብ 16 ሰዓታት ኣብ ምብላዕ ናይ ምግቢ ንሕልፎ ኣለና ማለት እዩ። እዚ ማለት ከዓ ኣካላትና 14 ክሳብ 16 ሰዓታት ኣብ ምሕቃቅ ምግቢ ይሕልፍ ኣሎ ማለት እዩ። ኢንተርሚተንት ፋስቲንግ ወይ ጾም ክንብል ከለና ግን እተን ንበልዓለን ሰዓታት ንውስነን፣ እተን ንስዕረለን ሰዓታት ከዓ ክንውስነን ከለና ማለት እዩ። እዚ ማለት ዓቐን ናይቲ ንበልዖ ምግቢ ንቕይሮ ማለት ኣይኮነን። ጥራይ ንኣብነት ንመዓልቲ ከባቢ 16 ሰዓታት ተፅምና 8 ሰዓታት ከዓ ምግቢ ንበልዓለን ሰዓታት ይኸውን። ከምዚ ክንገብርን ከለና ንኣካላትና ካብ ምሕቃቅ ምግቢ ነዕርፎ ኣለና ማለት እዩ። እዚ ናይ ሜታቦሊዝም ስዊች ዝበልናዮ ከዓ ኣብቲ ናይ ጾም ግዜ እዩ ዘጋጥም። ምግቢ ኣብ ንበልዓሉ ግዜ ኣካላትና ካብቲ ዝበልዕናዮ ምግቢ ንዑ ብምሕቃቅ ቀፂሉ እውን ኣብ ውሃያታት ነቲ ምግቢ ብምቅፃል ምንጪ ናይ ፀዓት ወይ እውን ኤነርጂ ይረክብ። እዚ ዋላ እኳ ኣብቲ ዝበልዕናዮ ዓይነት ምግቢ ይምርኮስ እንተኾነ ብሓፈሻ ኣካላትና ካብ ዝበልዕናዮ ምግቢ ከባቢ 4 ክሳብ 5 ሰዓት ዘገልግል ምንጪ ናይ ፀዓት ይረክብ። AMP ካይኔዝ ኣብ ግዜ ጾም ወይ እውን ምግቢ ኣብ ዘይንበልዓሉ ግዜ ስርሑ ዝጅምር ዓይነት ኢንዛይም ወይ ከዓ ነዝዒ ኮይኑ ኣብ ኣካላትና ኣዝዩ ብዙሕ ለውጥታት ከምፅእ ይኽእል። ሓደ ካብቲ ቀዳማይ ዝገብሮ ነገር ኣብ ውሽጢ ውሃዮ ዝርከባ ማይቶኮንድሪያ ዝበሃሉ። ማይቶኮንድሪያ ፀዓት ናይ ፋብሪካ ናይ ፀዓት ኢልና ክንገልፆም ንኽእል ኢና። ንሓንቲ ውሃዮ ፀዓት ንኽትረክብ ከም ፋብሪካ ኮይኖም ዘገልግሉ ኢልና ክንርድኦም ንኽእል። ስለዚ ኣብ ውሽጢ ውሃዮ ብብዝሒ ማይቶኮንድሪያ ሓደሽትን ንኣሽቱን ማይቶኮንድሪያ ከም ዝህልዋ ይገብር። ስለዚ ሓንቲ ውሃዮ ኣዝያ ውፅኢታዊት ትኸውን ኣላ። ብብዝሒ ፋብሪካ ናይ ፀዓት እንተለዋ ብብዝሒ ፀዓት ክትሰርሕ ወይ እውን ክትረክብ ክኢላ ኣላ ንብል ኣለና። ስለዚ ሱፐር ኤፊሽንት ወይ ድማ ኣዝያ ውፅኢታዊት ትኸውን። እቲ ውሃዮ ጥራይ ዘይኮነ ንሕና እውን ከም ሰባት ኣዝና ውፅኢታዊ ክንከውን ንኽእል። እዚ ኣንፃሩ ምግቢ ኣብ ንበልዓሉ ግዜ ኣካላትና ንምሕቃቅ ምግቢ ተባሂሉ ነቲ ዙረት ደምና ካብ ሓንጎል፣ ልቢ፣ ካብ ካልእ ክፋላት ናይ ኣካላትና ገዲፉ ናብ መዓናጡ ንምሕቃቅ ምግቢ ንሕግዝ ተባሂሉ ናብ መዓናጡ ከም ዝኸይድ ይገብር። እዚ ክገብር እንከሎ ከዓ ምግቢ ምስ በላዕና ድኻም፣ ድቃስ ከቢድኒ፣ ድቃስ መፂኒ ንብል ማለት እዩ። ኣብ ግዜ ጾም ግን ብብዝሒ ሓደሽትን ንኣሽቱን ማይቶኮንድሪያ ይፈጥር ስለ ዘሎ እዚ AMP ካይኔዝ እቲ ሰብ ወይ እውን እታ ውሃዮ ኣዝያ ውፅኢታዊት ከም ትኸውን ብብዝሒ ፀዓት ክትረክብ ከም ትኽእል ንገብሮ። ስለዚ AMP ካይኔዝ ኣብ ግዜ ጾም ሓይሊ ይህበና ማለት እዩ። ካብዚ ብምቕፃል AMP ካይኔዝ ኣብ ኣካላትና ኣውቶፋጂ ዝበሃል ፕሮሰስ ከም ዝካየድ ይገብር። ኣውቶፋጂ ክንብል እንከለና ኣካላትና ነቶም ዝኣረጉ ዝሓመሙ ዝተፈላለዩ ነገራት ዝተጎድኡ ውሃያታትና የፅሪ ባዕሉ ኣካላትና ክበልዖም ከሎሞ ሓደሽቲ ክፈጥር እንከሎ ኣውቶፋጂ ተባሂሉ ይፅዋዕ ማለት እዩ። እዚ ክንገብር እንከለና ቅድሚ ሕጂ ብሕማም ተጠቂዖም ዝነበሩ ውሃያታትና ወይ እውን ናብ ካንሰር ተቃሊዖም ናብ መንሽሮ ተቃሊዖም ነበሩ ውሃያታትና ኣካላትና ባዕሉ ከፅርዮም ይጅምር ማለት እዩ። እዚ ሓደ ካብቲ ኣዝዩ ኣገዳሲ ጥቕምታት ናይ AMP ካይኔዝ እዩ። ሳልሳይን ኣዝዩ ኣገዳሲ ጥቕሚ ናይ AMP ካይኔዝ ክንርኢ እንተኮይና ኣብ ኣካላትና ብብዝሒ አንታይ ኦክሲደንት ከም ዝፍጠሩ ይገብር። አንታይ ኦክሲደንት ክንብል እንከለና ኣብ ኣካላትና ዝኾነ ዓይነት ኬሚካላዊ ፕሮሰስ ኣብ ዝግበረሉ ፀላም ከብዲ ከተፃርን ከላ፣ ኩሊትና ከፃርን ከሎ፣ ኣብ ውሽጢ ውሃያታትና ኤነርጂ ወይ እውን ፀዓት ከመንጭዋን ከለዋ፣ ሓንጎልና ኣብ ኬሚካላዊ ዝኾነ ዓይነት ኬሚካላዊ ፕሮሰስ ኣብ ውሽጢ ኣካላትና ኣብ ዝግበረሉ እዋን ልክዕ ከም ረሳሓት ኮይኖም ዝወፁ ፍሪ ራዲካልስ ወይ እውን ከም ጎሓፍ ከም ዘየድልየና ኮይኖም ዝስርሑ ፍሪ ራዲካልስ ዝበሃሉ ባእታታት ኣለውና። ፍሪ ራዲካልስ ልክዕ ከም ሓንቲ ፋብሪካ ተውፅኦ ትኪ ወይ እውን ማኪና ክትከይድ ኮላ ተውፅኦ ትኪ ጌርና ክንርድኦ ንኽእል ኢና። እዚ ረሳሓት እዚ ካብ ኣካላትና ክእለ ኣለዎ። ምክንያቱ እንተዘይተኣልዩ ነቶም ኣብ ውሽጢ DNA ኣብ ውሽጢ ውሃያታት ዝርከቡ DNA ዝበሃል ባእታ ናይ ሓንቲ ውሃዮ ከበላሽዎ ወይ እውን ክጎድእዎ ይኽእል። ኣብ DNA ጉድኣት ምስ ዘጋጥምካ ንኣካላትና ንመንሽሮ ወይ እውን ንካንሰር ይቃልዕ ኣሎ ማለት እዩ። ስለዚ ፍሪ ራዲካልስ ብብዝሒ ካብ ኣካላትና ምስ ዝስርሑ ዝተፈላለዩ ዓይነት ሕማማት ንቃላዕ ማለት እዩ። AMP ካይኔዝ ብብዝሒ አንታይ ኦክሲደንት ብምስራሕ
ንኣካላትና ነዞም ፍሪ ራዲካልስ ንብሎም ዘለና ከፅርየልና ይሕግዘና ማለት እዩ። ተወሳኺ ጥቕሚ ንኤኤምፒ ካይኔዝ ኣብ ኣካላትና ብብዝሒ ግሮዝ ሆርሞን ከም ዝፍጠር ይገብር። ግሮዝ ሆርሞን ክንብል ከለና ልክዕ ብንእስነትና ብብዝሒ ዝያዳ ዝስራሕ ዓይነት ሆርሞን ኮይኑ ዕድመ እንዳደለብና ክንከይድ ከለና ኣብ ኣካላትና ግሮዝ ሆርሞን መጠናቱ እንዳጎደለ ይኸይድ። ግሮዝ ሆርሞን ንሓደ ወዲ ሰብ ክዓቢ ይሕግዞ። ኣብ ዕቤት ወይ እውን ኣዳልትውድ ኣብ ኣዳልት ደረጃ ምስ በፃሕና ኸ ነቲ ሰብቲ ንእሽተይ ኮይኑ ክነብር ወይ እውን ዕድመ ይውስኸልና ማለት እዩ ብሓፈሻ። ግሮዝ ሆርሞን ብዝያዳ ብለይቲ ዝፍጠር ዓይነት ሆርሞን ኮይኑ እንዳዓበና ዕድመ እንዳደለብና ክንከይድ ከለና ኣብ ኣካላትና መጠን ግሮዝ ሆርሞን ኣዝዩ እንዳተሓተ ይኸይድ። ኣብዚ እዋን እዚ ዕድመ ንምውሳኽ ተባሂሉ ሳይንቲስት ነዚ ግሮዝ ሆርሞን ብመልክዕ መርፍእ እንዳሰርሑ ኣብ ዕዳጋ የውርድዎ ኣለዉ። ኣብ ኣካላትና ድማ ነዚ ጾም እዚ ምስ ንጾም ከባቢ 16 ሰዓት ምስ ሓለፈ ኢና ንብል ዘለና ማለት እዩ ለውጥታት ዝመፅእ። እዚ ዓይነት ጾም ምስ ንፀውም ብብዝሒ ግሮዝ ሆርሞን ኣብ ኣካላትና ከም ዝፍጠር ይገብር። ግሮዝ ሆርሞን እውን ዕድመ ይውስኸልና ማለት እዩ። ሓምሻይን ኣዝዩ ኣገዳስን ጥቕምን ናይ ኤኤምፒ ካይኔዝ ክንርኢ እንተኮይና ኣብ ኣካላትና ስብሒ ወይ እውን ኮሌስትሮል ከይእከብ ይከላኸል። እዚ ጥራይ ዘይኮነ ነቲ ቅድሚ ሕጂ ተኣኪቡ ዝነበረ ኮሌስትሮል ብምሕቃቅ ወይ እውን ብምቅፃል ምንጪ ናይ ፀዓት ይፈጥር። እዚ ዓይነት ኣገባብ ኬቶጀንሲስ ተባሂሉ ይፍለጥ። እዞም ብከምዚ ዓይነት ፕሮሰስ ዝስርሑ ምንጪ ናይ ፀዓት ኬቶንስ ኢልና ንፅውዖም። ኬቶንስ ከምቲ ኣዝዮም ኣገደስቲ ብምዃኖም ምንጪ ናይ ፀዓት ጥራይ ዘይኮነ ኣብ ሓንጎልና ከም ኒውሮ ፕሮቴክሽን ተባሂሎም እዮም ዝፅውዑ። እዚ ከዓ ንሓንጎልና ናይ ምዝከር ዓቕምና ንምውድናትና ኣተሓሳስባና ንኩሉ ክቕይርን ክፀልውን ስለ ዝኽእል እዩ። ኬቶንስ ምንጪ ናይ ፀዓት ጥራይ ኣይኮኑን። ኣብ ኣካላትና ብብዝሒ አንታይ ኢንፍላማቶሪ ወይ እውን ፀረ ነድሪ ከም ዝፍጠር ይገብሩ። እዚ ክገብሩ ከለዉ ከዓ ዝተፈላለዩ ዓይነት ሕማማት ይከላኸሉልና። ሕማም ናይ ልቢ፣ ናይ ሽኮር፣ ፀላም ከብዲ፣ ዝተፈላለዩ ዓይነት ሕማማት ናይ ነድሪ ወይ እውን ናይ ኢንፍላሜሽን ሕማም ኢልና ንፅውዖም ዓይነት ሕማማት እዮም። ስለዚ ጾም ወይ ኤኤምፒ ካይኔዝ ነዚኦም ዓይነት ሕማማት ክከላኸለልና ይኽእል። ዝተፈላለዩ ዓይነት ኣገባብ ናይ ጾም ኣለና። ኣብነት 16 ሰዓታት ንጾም 8 ሰዓታት ንስዕር ወይ እውን ኦልተርኔት ዴይ ፋስቲንግ ዝበሃል ኣለና። ሓንቲ መዓልቲ ንጾም ካልአይቲ መዓልቲ ንስዕር፣ ሓንቲ መዓልቲ ንጾም ሳልሰይቲ መዓልቲ ንስዕር እንዳበልና ማለት እዩ። ካልእ 24 ሰዓታት ጾም፣ 48 ሰዓታት ጾም፣ 2 ሻዕ ኣብ ሰሙን ንጾም፣ 5 ሰዓት ንዕርፍ። ብዙሓት ዓይነት ኣገባባት ናይ ጾም ኣለውና። ኣብዚ እዋን እዚ በቲ ዘለና ሓበሬታ ወላ እኳ እዚ ዓይነት ኣገባብ ኣፀዋውማ ካብዚ ይበልፅ እንተሲልና ብሓፈሻ እዚ ኣካላትና ክመፅእ ዝኽእል ለውጢ እዚ ናይ ሜታቦሊዝም ስዊች ንብሎ ዘለና ከባቢ 14 ወይ እውን 16 ሰዓታት ምስ ፀምና ኣብ ኣካላትና ዝፍጠር ዓይነት ለውጥታት እዩ። ብሓፈሻ ክንዕዘቦም ከለና ግን ጾም ልዕሊ 48 ወይ እውን 72 ሰዓታት ምስ ዝኸይድ ኣካላትና ጉድኣት እውን ከምፃልና ይኽእል እዩ። እዚ ከዓ ወሃየታትናትና ኣዝዮም ዋሕዲ ናይ ፀዓት ምስ ዝህልዎም እቲ ኣብ ፀላም ከብዲ ተኸዚኑ ዘሎ ስቶር ናይ ግላይኮጅን ኢልና ዘለና ኣሕቂቖም ዝውድኡ ናብ ስብሒ ይኣትዉ ኢልና ነርና። ኩሉ ብኣካላትና ዘሎ ስብሒ ተቓፂሉ ምስ ዝውዳእ እውን ኣዝዮም ዋሕዲ ናይ ምንጪ ናይ ፀዓት ምስ ዝህልዎም ኣካላትና ነንሕድዱ ክባላላዕ ይጅምር። እዚ ስታርቬሽን ይበሃል። ስለዚ ካብዛ ዓይነት ሓደገኛ ተርእዮ ኸ ክንከላኸል ክንክእል ኣለና። ጾም ጥቕምታቱ ወላ እኳ ኣዝዩ ብዙሕ እንተኾነ ብፍላይ ምስ ሕማም ሽኮር ዝነብሩ ዜጋታት ኣዝዮም ብዕድመ ዝደፍኡ ወይ እውን ትሕቲ ዕድመ ዝኾኑ ህፃውንቲ፣ ነብሰ ጾራት ከምኡውን ዘጥዋ ዘለዋ ኣዴታት ቅድሚ ነዚ ዓይነት ኣገባብ ምክታለን ምስ ሓኪመን ምርድዳእ የድልየን። እዛ ቪድዮ እዚኣ ሓጋዚት ኮይና ተረኺብናያ ላይክ፣ ሼር፣ ሰብስክራይብ ንግበር።